አይኮነካኔ ሐቀኛ ታሪክ ጻፍን ተራኸን ያቆብ ዳዊት ሰላም ከመቀኔውም ዝኸበርኩም ሰማዕቲ እዚ ጀሄትሩዝ ኢንተርቴይመንት እዩ ኣብዝሓለፈ ቀዳማይ ክፋል ኣይኮነካኔ ተኸታቲልና ነርና ንሎም ድማ ካልኣይ ክፋል ሒዘልኩም መፅእ ኣለኹ መሰኻኽሪ ክኾነና ግን ካብ ዝሓለፈ እዋን ውሑድ ክዘክረኩ ሳሌም ሓፋር ጓል ኮይና ኣብ ማእቶት ኣብ ግሩብ ምስኣ ዝበፅሖ ከም ኣቁሩብ ሕፍር ዝበለ ወድያ ተላለያ እንተኾነ ንሱ ሓፋር ብምዃኑ ምስኣ ፅቡቅ ክላመድ ክኢሉ ክልቲኦም ፅቡቕ ርክባ ማዕቢሎም ፅቡቕ ሃዋህውን ፈጢሮም እዮም ሳሌም ኣብ ዕላላ ዕላል ናይ ሜሮን ዘኪራ ኣውጊኣትና ነይራ ሜሮን በይኑ ምሰብ እዩ ዝነብር ኣቦ ብሰንኪ ድኽነቱ ኣብ ዋርድያ እንዳሰርሐ ከሎ ምስ ቀንዲ በዓልቲ ቤቱ ተባኢሱ ግዳም ክሓድር ከሎ ዝተላለያ ስመረት ዝተባሃለት ጓል ከም ዝቐረባን ከም ዝወለደን ሰቤቱ ሓደ ሮቤል ዝበሃል ብኹሪ ውላዱ ገዲፋትሉ በዕላ ብሰንኪ ቕንአ ህይወታ ከም ዘሕለፈት ኣስመረት ኣደ ሜሮን ድማ ንኽልቲኦም ንወዳን ንወዲ ሰብኣያን ብፍቕሪ ኣዕብያቶም እያ ናብራ ክተቀል ዝመፀት ዕትሮ ጋዝ ግን ህይወት ኣስመረትን ሮቤልን ኣብ ሓደ ንግሆ ከም ዝወሰደት ተዓዚብና ኣቦይ ድረስ ኣቦ ሜሮን ድማ ውላዶም ባዕሎም ከም ዘዕበይዎ ነቲ ኩሉ ዕላል ሰምዐት ሳሌም ብሜሮን ከም ዝተደነቐትን ከም ዘፍቀረቶ ሕቶ ፍቕሪ ምስ መፃ ግን ንሱ ዘይፈልጦ ኣብ ውሽጣ ዝነበረ ቁስሊ ውሽጣ ከም ዝሃወኻ ብብኽያት ድማ ንሕቶ ፍቕሩ ከም ዘፀብየቶን ብካልየቱ ሒዛ ትሪር ብኽያት ከም ዝበኸ ትን ከምዝን ፀርፀረትን ተዓዚምና ነርና ኩራ ሰማዕቲ ኣብዚና ብፅሕና ነርና ዝቕፅብ መበ ካልኣይ ክፋልከ እንታይ ኮን ሒዝልና ይህሉ እስከ ሓቢርና ንከተል ሜሮኒ ሳሊ ቀሊኽን ንምበር ስምዒት ከያን በኩዎን እንታይ ትኾን ንልቂ ወላ ሓንቲ ኮንኩር ሜሮኒ ምሽ የማን ፀጋም ኣጋረይ እንዳዘርኩ ኣዕለበጥኩ ብርግፅ ገለ ክብል ደልየ ነይረ እንታይ እዩ ትዝበሃል ግን ዓይነት ፀረለይ ኣፈይ ገለ ለኺት እዩ ሒዝኒ ሜሮኖይ ዝኾኖ ዝነበርኩ ርእዩ እንታይ ኬረ ኢሉ ተሸቕረረ ወገናተይ ናይ ድሓን ከምዘይኮነ ይርዳእ ነይሩ ግምታቱ ካብ ኣነ ዝሓስቦ ዝተፈለየ ነይሩ ጥቓ ዝኾንኩ ክግምቱ ናይ በቕዐን ሰሌመይ ሓቀይ ከምዘይ ትፈትውናት ነገር ንደልይ ክለኺ ግን ደንጊፅክለይ ከመይ ጌይራ ኣይፍቅረካኒ ክኽብሎ ድማ ነ ተቐርቂርኪ ዳሓንበልኒ ከመይ ጌይር ክዳኣ ክተፍቅርኒ ኣነ ኮ ዝፍቀር ሰብ ኣይኮንኩ ብፍቕሪኮ ፈቲነ ዝሓስክዎ ማይ ዓሚኹ የምሽ ናብ መሬት ፈሲሱ ዝሕፈስ ድማ ይኮነ ላዕሊ ቅድሚ ሕጂ ዝነበርኩ ግን ሕጂ ተጎዲየ እታ ልበይ ዘረከብክዋ ናተይ ዝበልክዋ ሳሊመይ ፍቕሪ ዘይብላ ኮይናስ ድንግፃለለዩ ድማ ድሓን ሳሊመይ ኣይትድንግፅለይ ፍቕሪ ብድንጋፂ ኣይመፅን እዩ እዚ ክብለኪ ዕረ እንዳጠዕመኒ ግን ሓደ ራበቻኺ ከይከይ ተረድኤል ምሽቕሪ ተሓተ ክለኹ ምሳኽ ዘለ ንርከብ ክኸስሮ ይደለን ጭንቕ ኢለ ይመፅእ ሞ ንስ ጥራይ ካ ዕረፍቲ ትህብኒ ሰሌመ ምሉእነት ኣብ ኢድክ እዩ ዘሎ ስሚዕኒ ሰሌመ ቃላቱ ስቕ ኢለ ስምዐዮ ኣነ ዝሓሰብኩ ሓሳብ ኣይኮነ ንድዛረቦ ነይሩ ናይ ተፈጥሮ ነገር ግን ንብዓቱን ጥዕማት ቃላቱን ክሰምዐ ደስ ኢሉኒ ስቕ ኢለ ወዲ እዮ ንሱ ብዙሕ እንዲነቢዑ ዕፅፊኡ ግን ኣነ የነቢዐ እዚ ኩሉ እንዳተዛረበኒ ከሎ ንብዓተይ ምድራዝ እውን ኣይገደፈን ዘረብኡ ምስ ወድአ ናብ ዓይኑ ቀሪበ ክልተ ዕዳዊ ካብቲ ዝነበሮኦ ናይ ኳሌት ትኡፈኒ ክልተ ኢደ ኣብ ኣፍ ልብዋ ፀጊዐ ናብ ገፁ ኣእጋራይ ሓንኪሰ የዕንተይ ሰለምለም እንዳበልኩ ጠመጥክዎ ሜሪ ቀሌ ካምሽ ውሽጥኻ ንዓቕልኻን ተፈታትን እዮ ትፍልጥ ትቕንዝየ ኣብ ውሽጢ ልበይ ከም ገለ ገይርኒ
ክርድእካ ከመይ ኮይኑ ፀኒሕ ቁርቃንዛ ከምዝኦም ዘጊርከኒ ሜሪ ኩሉ ነብስኻ ፍቕሪ ኢኻ ኣምላኽ ንውዳ ኣብነት ክትከውን ፈቃር ገይሩ ይፈጢርካ ትፈልጥ ኣነኮ ንፍለማ ግዜ ንዛቃሻ ይስድ ዘሎ ብኩልንትናኻ ኩሉ ነገር ኢኻ ሙሉእ ሰብ ብሰይ ጎደሎ ንዓለም ጊፍት ዝተዋብካ ያ ወዲ ኣነ ሞኻ ድኽንቲ ሰብ ብኣኻለ ፍቒረስ ዓይተይካ ሓስ ትሓስብ ፍቕርኻ ሕጂ ኮንኩ ተቐቢለካ ቅድሜኻ ኣነ የብቂረ እዚ ኩሉ ቃላት ካበይ መፂለይ ኣይፈለጥኩን ቅድሚኡ ምስ ወዲ ከምኡ ተዛሪበ ኣይፈልጥን እየ ኣብ ፍቕሪ ምቁር ቃንዛ ክትቅዕዞ ከለኻ ግን ዝተዓደለ ሰብ ጥራይ ዝፈልጦ ከመይ ከም ትኸውን ሳሌም እንታይ ልክ ተፍቅርኒ ንዓይ ተፍቅርኒ ኣይኩንኩን ርግፀኛ ኩን ክትዛረብ ድሓር ተጋጊኸ ይትብልን ሜሮን ፅሉል ተቐየረ እቲ ዝበልክዋ ስንቢድዎ ቁልሕልሕ በለ ቃላተይ ሰሪዐ ክዛረቦ ከለኹ ምእተው ደሌ ከምቲ ኩለና ዋልድ ዝገብርኦ ዘፍቅሮ ወዲ ኣይፋል ክብልኦ ከለዋ ተፈቃሪ ምዃኑ ግን ከዓ ኣምላኽ ምስኡ ክንብራ ከምዘይፈቐደለን ገይረን ድወፃ ኣነ እውን ኣንፈት ዘረባይ ናብ ገፁ ዝኸይ ዘሎ ይመሲልዎ ነብሱ ቀጥቀጥ ክብል ዝረአኽዎ ኣነ ግን ኣብቲ ናይ መወዳእታ ቃላተይ ኣቐዲመ ኣብ ፍቕሩ ከምዝወደቕኩ ኣተንብሄል እየ ሓቂ ናብ ግሃድን ምንባሩ ኣረጋጊፁ ክልተ ኣእዳዊ ሰዲዱ ሓጎስ ዝተሓወሶ ሓይሊ ገይሩ ሓቐፈኒ የእዳወይ ንሕቕፉ ኣይሰደድ ክኾንን ኣብ ሕቕፉ ኣተየ ከለኹ ብኣሳስ ድምፂ ገይረ ሜሬ ኩሉ ከምቲ ዝበልኩ ኸይ ንስኻ ሰብ ኢኻ ትገርም ሰብ ትርጉም ሰብ ከኣምሳኻ ኣሎ ንተፈቕርኻ ተቐቢለ ንስኻ ክነብር ድማ ሓንቲ ፀሊመኒ ሜሮን ግን ኣብ ደቃይቕ ሓሳባተይ ናብ ካልእ ክኸይድ ጫሌዳ ገበር ክሉ ሜሮነይ ግን ትብል ቃል ምስ ሰምዐ ኣባዶባኮ ከም ዝነበረ ተረዲእዎ ኣትሪሩ ሒዝኒ ዝነበረ ኣእዳው ቀስ ገይሩ ኮፍኩሰን ተረዳእኒ ክልተ ዕዳውያ ጣሚረ ናባይ ጠሚቱ ምሉእ ኣቓልዎ ክሳብ ዝህበኒ ከዓ ተፀበኽዎ ሰለመይ ግንኢልክኒ ግን እንታይ ግን ሓንሳብ ምሻብ ሓጎሳ ንሳፊፈ ንምንታይ መሊስ ግን ሰለሜ ግን ንምንታይ ግን ሰለሜ ኣነ ክቕሎ ደስ ይብለክሎ እንታይ ትረኽቢ ዘረብኡ ግዲ ሓቂ ካብ ልብያ ደንጊፅኒ ዝኾንኩን ክነግሮ ዝደለኹን ክነግሮ ከዓ ተዳለኹ ሜሪ ክቐልወካ ኢለ የኮንኩን ልብዓት ካብ መሓስሶ ዛንታ ኻምሽት ፅኒ ኢለ ሰሚዐካ ዘዕለካ ዛንታ ድማ ኣለኒ ገና ዘረባይ ከይወዳእኹ ከለኹ ብርሑቕ መብራህቲ መንኪና ርአ ብስምባደ ሰዓተ ይረኣኹ እቲ ሰዓት ባባ ዝኣተወሉ ዝነበረ ግዜ እዩ እታ ትመፅእ ዝነበረት መንኪና ድማ ናይ ባባ ምዃና ይጠፍኣነን ሃዲመ ክኸይድ ክብል ግን ሜሮነይ ብኢደይ ከረዋፒል ሒዙ ስሒቡ ኣብ እዝነይ ከም ዝበለኒ ሰለመይ ትስምዐኒ ኣለኺ ድላይ ክበል እዩ ድላይ ክኹን ናተይኺ እንኳዕ ጥራይ ከም ተፍቅር ንፈለጥኩ እምበር ዛንታ ኺ ንዛንታን ንዘንታ ውን ይኹሎ ዝነበረ ዛንታ ክዘይኮነ ምሳኺ ዝምስርቶ ዛንታ ጥራይ ናይ ዝገድስኒ ኣላቭዩ ስዊት ኢደይ ምስ ፈነወኒ ብዘይልበይ ጎየ ገዛይ ኣተኹ ባባ ርእኒ ኸይከውን ስክፍታ ነይሩኒ ግን ከዓ ዝረኣየኒ ኣይመስለኒን ገዛይ ምስ ኣተኹ ድራር ከማን ክበልዕ ከይበልኩ ትኺለ መደቀሲ ክፍላኣቴ ክዳውንተይ ቀይረ ኣብ ዓራተይ ወደቕኩ ዕድል ገይረ ኣብ ሳሎን ዋላ ሓደ ሰብ ስለ ዘይፀናሐኒ ብዘይካ ዋርድያ ናይ ገዛና ዝኾነ ሰብ ኣይረኣየኒን የእልሓወይ ኣፍታ ክፍሉ ደርፊ እንዳሰምዐ የፅንዕ ነይሩ ንሱ ከማን ኣይረኣየኒን ባባኣትዩ ድምፂ ክገብር ምስ ሰማዕኸዎ ድማ ብፍርሕን ቀጥቀጥኩ በቲ ወሊዕዎ ዝነበረ ባውዛ ናይ መንኪንኡ ገይሩ ዶ ምስ ሜሮነይ ከለኹ ርእኒ ይኸውን ይፍርሐይ ተዝርአኒ ድማ ገዛ ክልተ ገይርዋ መሃለወ ኢለ ድማ ተስፋ ይገብር ምን ኣስሓፍተይ መፅያ ነታ ዝነበርክዋ ክፍሊ ኳሕኺሓ ድራር ከም ዝተቐረበ ነጊራ ክበልዕ ፀውዐትኒ ብዘይ ዝረባ ኸይደ ክበልዕ ነይሩኒ ዋላ ኣይብላዕ ከይደ ኮፍ ክብል ኣለኒ
እዚ ምሳና ዛዓበየ ሕጊ ናይ ገዛና እዩ ኮሬዶ ፀጊበሬልካ ምግቢ ምሕሳም ማለት ዝሕሰብ እዩ ከምኡ እንተልካ በታ ልበትዩ ኮርማጅ ድራርካ ስለትውሃብ ከይፈተኻ ኣብ ማዲ ክትከይድኻ ትግደል መቸም ተቐሪበ 2-3 ኩላሱ ኮሊሰ ፀጊበ በልኩ ስቕ ኢሉ ሰሰሪቑ ክጥምተ ንፀንሐ ባባ ክትስእ ምስ ረኣየኒ ኮፍ በሊ መጀመርታ ብልዒ ንዓይና ኣኽን ድማ ዘረባ ኣለና ሓፂር መልእኽቲ ኣመሓላለፈለይ ፀጊበ ክትብለኒ ፀንሐት ነብሰይ ዓይኒ ባባ ፈጢጡ ምስ ረኣየቶ ብልዕበለትኒ ምኽንያት መፍርሕየይ ፅቡቅ ጌረየ ዝፈልጦ ኣብ ደገ ምስ ሜሮን ርእንሎ ኢለ ስለ ዝገመትኩ ፀጊበ እንተኢለ ሙሲኺ ተደሪርክዩ ክብለኒ ስለዚ ምቕፃሊ ሕሸኒ ኢለ ምብላዕ ቀፀልኩ ማኣዲ ተበሊዑ ምስተለዓለ ባባ ኢዱ ተሓፂቡ በይነይ ኮፍ ኣቢሉ ሕቶታት ክሓተኒ ጀመረ ኩሎም ኣሕዋተይ እንታይ ክብላ እንዳበሉ ክሰምዑ ተሓቢኦም ፅምበሉ ርግበኢሉ ሽም ማማ ፀውዐ ማማ እውን ብጉያ መፀጦ ኣዝያ ስለ ትፈርሖ ከይሓርቕ ክትሕሉ ከፊዋይ ነይሩ ኮፍ በሊ ዘረባ ኣለና ዘረብኡ ሕንሓነ ስለ ዝነበረ ነገር ከም ዝደለየ ኣይጠፋኣናን ክልቴና ብፍርሒ ተሸቕሪርና ዝብለና ተፀበና ሳሌም ኣብያ ምስኺ ንጎኒ ኮፍ ኢሉ ሓንቲ እግሩ ናብቲ ሓንቲ እግሩ ሰቒሉ ዓይንፍጢጡ እንዳጠመተዩ ሓቲትኒ ሃንደፍ ኢለ ክምልስ ኣይደለኹን ግን ከዓ ይሕተት ስለ ዝነበርኩ ግድን ክምልስ ነይሩኒ ኣነ ኣብ ገዛና ገዛ ምስኺ ባባ ገዛ ምስ ሰምዐ ናይ ባጫ ፍሽኽ በለኒ የማነቲ ኢዱ ናብ ክሳዱ ሰዲዱ ዋንቃዓሪሩ ብትሕቲ ምንካሱ ክበቁል ጀሚሩ ዝነበረ ጭሕሙ እንዳሓኸኸ ርግበ ሰሊም ኣብያ ምስያ እዋ ገዛ ኣበዳ ክትምሲ ማማ ኣብራኻ ፈጥፈጥ ክብል ኣማዕዲ ይረኣኽዎ ኣብታ መዓልቲ ምስ መሓዙተይ ደቂ ኸላሰይን ሻሂ ክሰቲ ምስ በልክዋ ኣብ ብርካ ምስ ወደቕ ከያ ሰዲዳትኒ ክሳብታ ሰዓት ድማ ይጠለመትንን ኣብ ጎናያ ነይራ ኣብ ገዛያ ምስያ ኢላ ድማ ቐፀት ባባ ተሪሩ ካሓታ ምስ ጀመረ ማማውን ክተዝልቕ ፈተነት ኣብቲ ናይ ሰዓት 6ዱሽተ ሙና ማዕዛ ኢላት ንኸይዳ ነይራ ዘረብኣ ምስ ቀየረት ባባ ነደረ ንዓይ ድማ ፅባሕ ምሳኺ ዘረባ ኣለና ሕጂ ግን ኪድ መደቀሲ ይኽእተዊ ንጎተ ሲ ክትመፂ እቲ ምሳኺ ዝነበረ ወዲ መን እዩ እንታዋይ ከይፈለጥኩ ሰላም የለን እዚኣ ኣብ ልቢካ ሕድር እያ ንጎት መፂ ሕቶ ክትምልሲ ተሲኺዲ ማማ ምሳይ ተሲኣ ክትከይድ ምስ በለት ባባ ምስኽስ ኮፍ ዳኣበሊ ዘይወዳእኹ ኢሉ ኣትረፋ ነብሰ ያውፅኒ ካብ ሳሎን ንመደቀሴ ክኸይድ ከለኹ ኩሎም ኣሕዋተይ ክሰምዑ ተሰሊፎም ፀንሑኒ ኣብ ገጽ ኩሎም ናይ ሰሓቕ ምልክት ይርአ ነይረ እዚ እውን ልሙድ ስለ ዝኾነ ንሕኦም ክበር ከይገበርኩ ትኺለ ናብ መደቀሴ ክፍላኣትየ ብሕቆይ ኣብ ዓራት ወዲቐ ንሜሮን ኣብ ዓይነይ ስኢለ ነታ ንባባ ሕሊፈ ዝሃብክዋ ማማ እንታይ ኮን ብላ ምባል ገዲፈ ብዛዕባ ሜሮነይ ክሓስብ ጀመርኩ የእንተይ ዓሚተ ካብ ብኽሪ ሌላና ዝነበረ ፍጻሜታት ኩሉ ክዝክረ ጀመርኩ ቁሩብ ፀኒሐ ባባ እንታይ ኮን ይብልህሉ ክሰምዕ ንሽቓ ዝተሰኣኹ መሲለ ኣእዛነይ ፀለየ ናብ ምስማዓትኹ ባባ ድምፁ ብርትዕ ዝበለ ስለ ዝኾነ ቀሳ ይብልን እዩ ኣብ ሳሎን ኮይኖም ክልቲኦም ዝዛረብዎ ዝነበሩ ድማ ሰንበደኒ ኩሉ ነገር ሕውስውስ በለኒ ርግበ እዛ ቆልዓ ትጉብዝ እያ ዘላ ዘውፃኺ ኣይኮንኩን ፀለዮ ግን ፅባሕ ኣብ ሕማቅ ከይትወድቕ ይስክፍታይ ሕጂ ሕጂ ቅድሚ ሰዓት ምስ ሓደ ወዲ ኣብ ደገ ርአየ ድሓን ንሱ ምስኣ ፅባሕ ክዘራረበሉ እየ ካልእ ኣገዳሲ ዘረባ ግን ኣለኒ ባባ ንፈለማ ግዜ ቀሲሉ ንማማ ክረዳእ ሰሚዐዮ ዓብዪ ጉዳይ ዝሓዘ እዩ ዝመስል ብድፍረት ካብ ሽቓቕ ወፅየ ቀሲለ ናብኦም ቀሪበ ክሰምዕ ፈተንኩ ኩሎም ኣሕዋተይ ደቂሶም ነይሮም ርግበየን ሮማዓንቲ ኣዝዩ ዘሰንብድ ፍፃሚ ኣጋጢምኒ ሸቃ ዋርዳና ዝነበረ ትዝክርዮ እንዲኺ ምዃኑ ግዜ ነዊሕ ዋቢ ትዝክርዮ ሸቃ ዋርዳና ሸቃ ዳኸመይ ገይረ ክርስዖም ማማ ከምኡ ጌይራ ክትስንብድ ርእየ ኣይፈልጥን እየ ያ ሸቃ ኣንቲ ውይ ኣብቲ እንዳበረህ እንዳባሪኸይ ድሞ በይኑ ኮፍ ኢሉ ይርዮ ኣሪጊ ንስዋ የለለየኒን ኣነ ግን ኣለለየ እየ ከይደ ፅቡቅ ጌይረ ሰላም ኢለዮ እንታይ ኹም ትብሉ ዘለኹም ተካል ስማዕ ሸቃ ዳሜቶም እንዶ ይሰማዕናን እወ ሰሚዕና ግን ብኣካል ርኺበዮ እንደ ዝብለክስ ኣለኹ ምስክናይ ሸቃ ካብ ድኽነት ዝወፀ ይመስልን እዩ ሓደ ውላድ ከም ዘለዎ
حدو ودون بعلت بيتون جن كم زمتو دسكي بلو عليلني ماما يملست اللون ترايا براخا بخلطة ادو هرمت بابا خزارة بتتبهو ابراخي تقلي مني كود اقدلغو اتزان تام استميرون زعلة لني تاساسي ريو بزخوانة رقبة ندرس تقبرنات فلتيخي درس بيوت زلو يمسلن النيو درس بيوت مهلاو دما دكاسيه بايقونان بيوت تتانيحو اتخلو مستير كواتي كساب حجي زوتو يمسلن او تيوان تزخو النيرو مسامعنا نيرنا حجيقين عريوكيو فقران دابرات مخايت جميرو لو زارة قدما لالا يقدفنيو تسوبو كيرون سلام يبنن سلازي قلق نقبرا لنا تسبق زحاسب لنا مثلنا نرقبه بابا دمتوك النسا بيليو الزار منيرو دويلة تانيحة زربا بابا سمعه أبراخي مقام أبيني شتاتي له نتحت وريده عمري تاراتي تاكلتا أعداوي بتحتيج أقري أحليفة رأسي حاسكو ماما زربا كتلت أتو من تاينا مقبر سكبر سيبلنا أي تقاقي يرقبه سكبر عنه من درقسو ميتيو استرفت انفاسها كتحلف ترايد الله وي حتاتي بجاهم تفولو نوري حتيات دخائلك كأدن تقامات إخيوها حتيات كيف توت أمنا كلتي أم دمات سمامعو نخلتي أم تسألو قبن زقبور يمز مسلو كاب كلتي أم مولاري دمه كاب لب تسألاخو كاب زنبركو مريت تسيئ نمرك أسيئ كفل أتوهو أمريك أسيئ كفل دمه ناي ماما موبايل أخوة ناب ميروني دمه دولكو هلو سليمي كمي أمسيخي بابا حرزان تقعلن نسأنيحو نفسي تسألي نفطر ود قدام ريكيما حج خان بابا دريرا ديكيسيو كدول لي كتبيه كي تسأنيحي سليمي حجي كيدون قوخزان تقن نقرني مرة تريبي تأمسي أنا دماء بابا زنقرن أقر رمزان تقن نقركي كنو قروز حسوب كو زانتا أي كون كون كنو قرو جالي أتحدش زانتا تحواوي سنيه أقولا قول نيرم اتو ولادي اوز على الو زانتا مس بابا زولو اتا اساسي رخراغا قتقن اقدمو نسخ اللن دقاقي محتتكو ات زانتا نويح مخانو نيكيرو مستراخبنا كاللن يكالات يلي زخوني بالكون زبلو زنوركو تفي اني السق بالكو ميروني بابا الماما انقلخ متانيحو فرح بك بدعم فرح اللخو زرباي كي ود اقو ماما محتو قلت اما بلا اتوت اتنورا انت اخت بلتنخي هبتو موبايل بوقات بلا كاب اسني من تلتني هلاي كفال زانتا يكونا كاني ابز تزازم حاموس نايمشت سالسا كفال حزلكم كمتيه كساو شعو ابزلنا يو السلام انتقنا نغلاتنا كمتلمو دزا زانتا نبي قتيا حساباتكم ريتاتكم انقبل دلوا اللخو حاوكم يا كوتاويت كابيقان دي سلام كنان